ኣብ ሽወደን ብዳግማይ ማዕበል ለበዳ ኮሮና ከይወርድ ሻቕሎት ከምዘሎ ተገሊጹ። ኣብ ዶባት ሃገር ቁጽጽር ብምሕያል ስእልን ኣጻብዕትን ንምዉሳድ ዘኽእል እሰራርሓ ዘማእክል ሓድሽ ሕጊ ኣብ መስርሕ ከምዘሎ ተገሊጹ። عسران تشعتن ግንቦት 2020 ሎሚ ዝተዳለወ መደብ ዜናታት ገለ ካብ ተዳልዮም ዘለው ኣርእስታት ክትሰምዑ ጸኒሕኩም ናብ ዝርዝር ክትወኩም ብሩኽ ምክትታል። መራሕ መንግስቲ ሽወደን ስቴፋን ሎቨን ለበዳ ኮሮና ንኻልኣይ ግዜ ብከም በሓድሽ ናይ ምልባዕ ማዕበል ከይህሉ ስጋት ከም ዘለዎ ሓቢሩ። ከምቲ ብሰብ ሞያ ትጽቢት ዝተገብረሉ ኣካላትና ጸረ ቫይረስ ናይ ምክልኻል ዓቕሚ ማለት አንቲክሮፕ ኢሚኒቴት ስለዘየ ማዕበለ ንመበል ካልኣይ ማዕበል ለበዳ ኮሮና ክንቃላዕ ተኽእሎ ከም ዘሎ ምስ ማዕከና ዜና ዝገበሮ ርክብ ገሊጹ። ሽወደን ንምክልኻል ዝለበዳ ኣድላይ ዘበለ ስጉምቲ ከም ዝወሰደትን ትወስድ ከም ዘላን ዝበለት ቀዳማይ ሚኒስተር ኩሉ ሰብ ነቶም ተነቢሮም ዘለው መምርሕታትን ምኽርን ቀይድታትን ብዘይተጉላባነት ክስዕቦምን ከተግብሮምን ተማሕጺኑ። ኣብዚ ግዜ እዚ ክውሰድ ዝኽእል ምክልኻል ለበዳ ኮሮና ብምስትውዓልን ልዑል ውልቃዊ ሓላፍነትን ናይ ነፍሲ ወከፍ ሰብ ነቲ ምልባዕ ኣብ ምግታእ ዘለዎ ተራዓቢ ምዃኑን ኣብ ነፍሲ ወከፍ ምንቅስቓሳትና ክንዝንግዕ ከም ዘይብልናን እዚ ከይኮነን ተተሪፉ ግን ንኻልኣይ ግዜ ብማዕበል ለበዳ ቫይረስ ኮሮና ናይ ምኽሳት ሓደጉኡ ዓቢ ምዃኑ ሻቕሎት ከም ዝገለጸ ተሓቢሩ ኣሎ። እዚ ከምዚ ኢሉ እንከሎ ሎሚ ኣብ ዝተኻየደ ባይታኣዊ ክትዕ ኣብ ሕቶ ብዝሒ ሞትን ምልባዕን ቫይረስ ካብ ምእለይ ኣረጋውያን ብሓላፍነት ዝሕተት ኣብ ስልጣን ዘሎ መንግስቲ ሽወደን እዩ ክብሉ ተቃወምቲ ተጣሪዖም ኣለው። ኩሉ ናብ ሽወደን ብዝተፈላለየ መንገዲ ንምብጻሕ ብዝመጽእ ሰብ ስእልን ኣጻብዕትን ኣብ ምእተው ዶባት ሃገር ክውሰደሉ ዘኽእል ሓድሽ ሕጊ ኣብ መስርሕ ከምዘሎ ሚኒስተር ፍትሕን ጉዳይ ኢሚግሬሽንን ሽወደን ሞርጋን ዮሃንሰን ኣፍሊጡ። መሰረት እቲ ሓበሬታ ብዝተሰንዐ ሰነዳትን መንነት ጌርካ ዝግበሩ ጉዕዞ ንምቁጽጽር ተባሂሉ ብደረጃ ኤውሮጳ ቀደም ኣቢሉ ዝወፅእ ሕግታት ንምትግባሩ ኣብ ሽወደን ዝነበረ ሕግታት ወጻእተኛታትን ካልኦትን ምምዕርራይ ከም ዘድልዮ ዝሓበረት ሚኒስተር መንግስቲ ሽወደን ነዚ ኣብ መስርሕ ዝጸንሐ ምውጻእን ምቕያርን ሓድሽ ሕጊ ናብ መስርሕ ንምቕያር ናብ ቤት ምኽሪ ሕጊ ክልእኮ ምዃኑ ገሊጹ። በዚ ዝበሃል ዘሎ ሓድሽ ሕጊ ብሕጊ ዝድለዩ ሰባት ግቡእ ናይ መንነት ወይ ከዓ ብዝተሰንዐ ሰነዳት ገይሮም መንነት ናብ ሃገር ዝኣትውን ዝወፁን ሰባት ኣብ ምፍላይ ከም ዝሕግዝ ክፍለጥ ተኻኢሉ ኣሎ። ኣብ ሃገረ ኣሜሪካ ኣብ ክፍለ ግዝኣት ሚኒያፖሊስ ሓይልታት ፖሊስ እታ ግዝኣት ንሓደ ጸሊም ኣሜሪካዊ ኣመሓዝ ብዝገበርዎ ልዕሊ ዓቐን ዘይሕጋዊ ጎነፅን ኣጠቓቕማ ጉልበትን ሂወት እቲ ግዳይ ምሕላፉ ተኸቲሉ ብዙሓት ክፍላተ ግዝኣት ኣሜሪካ ዓብይ ቁጥዒ ህዝቢ ብምልዓል ጎነፅ ዝተሓወሰ ሰልፍታት ይላባዕ ከም ዘሎ ንወከልቲ ማዕከናት ዜና ሽወደን ብምጥቃስ ዝፍነው ዘለው ዜና አረጋጊጾም። እቲ ወዲ 46 ዓመት ጆርጅ ፍሎይድ ዘይዕጥቁን ሰላማውን ከም ዝነበረ ዝተነግረሉ ዜጋ ፖሊስ ንደልየካ ኣለና ብምባል ኣብ መሬት ኣውዲቖም ንልዕሊ 8 ደቂቕ ክሳዱ ብምርጋጽ ምትንፋስ ስኢኑ ከም ዝሞተን እቲ ግዳይ ከተንፍስ ኣይከኣልኩን እንዳበለ ብወገን እቶም ኣኽበርቲ ጸጥታ ዘረኣይዎ ኢሰብኣውን ዘይሞራላውን ስነ ምግባር ዘርኢ ተንቀሳቐሲ ስእሊ ብማዕከናት ማሕበራዊ መራኸብታት ምስ ተዘርግሐ ስምባደን ቁጥዕና መላእ ኣሜሪካን ዓለምን ፈጢሩ ከም ዝርከብ ይግለጽ ኣሎ። ምምሕዳር ግዝኣት ሚኒያፖሊስ እቶም ኣብዚ ዘይሰብኣዊ ስራሕ ዝተሳተፉ 4 ኣባላት ፖሊስ ብኡንብኡ ካብ ስራሕ ብምስጓግ ብሕጊ ዝሕተትሉ መስርሕ ምርመራ ከም ዝጀመረ ኣውዩሎ። ኣኽበርቲ ጸጥታ ሽወደን ሰባት ናይ ምፍታሽ ስልጣን ከም ዝተወሰኾም ሚኒስተር ውሽጣዊ ጉዳያት ሽወደን ሚካኤል ዳምባሪ ሓቢሩ። እዚ ንውሕስነት ኣኽበርቲ ጸጥታ ገዳሲ ዝኾነ ስጉምትን ሰባት ብገበን ተደልዮም ኣብ ዝተሓዝሉ እዋን ብፍላይ ከዓ ኣጽዋር ከም ዝዓጠቑን ከም ዘይዓጠቑን ንምርግጋጽ ተፍትሽ ሰውነት ምክያድ ንዝጸንሐ ድሩትነት ፖሊስ ሙሉእ ብምሉእ ዝትክእ መንነትን ኣኽበርቲ ጸጥታ ዝህብ መምርሒ ወፂኡ ከም ዘሎ እቲ ሚኒስተር ኣመልኪቱ። ብዘይካዚ ሓድሽ ሕጊ ነቶም ስራሓውቲ ብሲቪል ዝሰርሑ ኣባላት ፖሊስ እውን ንውሕስነቶም ዘረጋግጽ ተፍትሽ ከካይዱ ከም ዝኽእሉ ክፍለጥ ተኻኢሉ። ዝተፈላለየ ስልጣንን ሓላፍነትን ኣብ ካልእ ዓውድታት እውን እቲ ሕጊ ክህቦም ከም ዝኽእልን ናብ ሕጊ ዘርቅቕ ኮሚቴ ንምጽሓፍ ተላኢኹ ከም ዘሎ እውን ሚካኤል ዳምባሪ ሓቢሩ።
በዓል መዚ ህዝባዊ ጥዕና ሽወደን ንስፖርታዊ ምንቅስቃሳት ሓጋይን ከምኡውን ዙርያ ግጥማት ኩዕሶ እግሪ መላእ ሽወደን ማለት ኣልስቬንስካን ነቲ ኣብ ሽወደን ብሰንኪ ኮቪድ-19 ተኸቢሩ ዘሎ ካብ 50 ሰባት ንላዕሊ ዘይምእካብ መምርሒ ከይጠሓሰ ክጅመር ወሲኑ እዚ ካብ ፍርቂ ወርሒ ሰነ ዝጅመር ውድድር ኩዕሶ እግሪ ተዓዘብትን ደገፍትን ጋንታታት ኣብ ዘየለውሉ ከም ዝካየድ ክፍለጥ ተኻኢሉ ብዘይካዚ ኣብ መላእ ሃገር ዘሎ ከምቲ ልሙድ ዝካየድ ውድድራትን ቆልዑን መንእሰያትን ሓጋይ በብኸባቢኡ ንዝተሓላለፉ መምርሕታትን ምኽርን ኣብ ግምት ብዘእተወ መንገዲ ክካየድ እቲ በዓል መዚ መኺሩ ኣሎ ኣብ መወዳእታ እዞም ዝስዕቡ ካብ ውሽጥን ወፃእን ሽወደን ዝመረፅናዮም ሓፀርቲ ዜናታትን መዘኻኸረታትን ብምሃብ ናይ ሎሚ መሰናድኦ ዜና ክንዛዝም ኢና ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 36476 ዝሞቱ ከዓ 4357 በፂሖም ከም ዘለዉ ሎሚ መዓልቲ ኣብ ዝተዋህበ ጋዜጣዊ ዋዕላ ተሓቢሩ ኣሎ መንግስቲ ብሪጣንያ ኣንቢርዎ ዝጸንሐ እገዳታት ከፋኹስ ከም ዝጀመረን ኣብ ክንድኡ ብብዝሒ መርመራ ኣብ መላእ ሃገር ክግበር ወሲኑ ኣሎ ብተወሳኺ ኣብ ሃገር ኩልኩል ንዝነበረ ካብ 6 ሰባት ንላዕሊ ናይ ምእካብ እገዳ ክለዓል እዚ እውን ርሕቀት ካብ ብምሕላውን ካብ ገዛ ወፃኢ ኣብ ደገ እንተኮይኑ ክትራኸብ ተፈቂዱ ከም ዘሎ ካብ ለንደን ዝወፁ ሓበሬታ ኣመልኪቱ ጎረቤት ሃገር ኖርዌይ ንኩሎም መገሻታት ስራሕ ናብ ኖርዌይ ዝኣትዉ ካብ ሃገራት ኖርዲክ ዶባታ ከም ዝኸፈተ ተሓቢሩ በዚ መሰረት ዝኾነ ካብ ሃገራት ኖርዲክ ብምኽንያት ስራሕ ኣብ ኖርዌይ ክገይሽ ዝደሊ ሰብ 10 መዓልቲ ናይ ምውሻብ ሕጊ ከም ዘይምልከቶ እቲ መንግስታዊ መግለፂ ሃገር ሓቢሩ ኣብ ግዜ ህልቅት ህዝቢ ሩዋንዳ ሩኢ ኢድ ዝነበሮ ሓደ ሩዋንዳዊ በዓል ስልጣን ነበር ብዝፈጸሞ ሰብኣዊ ግህሰትን ገበናት ቅትለትን ህዝብን ንመዋእል ክእሰር ከም ዝተፈረደ ተፈሊጡ እዚ ናይታ ብዙሓት ዝተቐተሉላ ኣብ ደቡባዊ ሩዋንዳ ትርከብ ኒያኪዙ ዝተባህለት ከተማ ኣመሓዳሪ ዝነበረ ላዲስላስ ኒታጋንዛዋ ብህይወት ብዙሓት ዝሕተትን ኣብ እዋን ምጽናት ህዝቢ ዓብ ተራ ከም ዝነበሮን ቤት ፍርዲ ኣመልኪቱ ኣሎ መስርሕ ለበዳ ኮሮና ይቕጽል ኣብ ዘሎ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣቶ ኮሮና ክንሕሉ ንላቦ ኢድና ብጽሬት ብምሕጻብን ኣብ ኩሉ ምንቅስቃሳትና ኣብ መንጎ ሰባት ዝህልወና ርሕቀት ክንሕሉ ነዘኻኽር ካብ ዘየድሊ ሸገርገርን ሻቕሎትን ተቆጢብኩም ርግኣት ከተዘውትሩን ካብ ሰብ መዚ ዝወሃቡ ሓቀኛ ሓበሬታታት እናተጠቀምኩም ህይወትኩም ክትመርሑ ብወገንና ነዘኻኽር ዝኸበርኩም ተኸታተልቲ መደብና መደባት ኣልኮምፒስ ኩሎም ዝስምዑ ዝረኣዩን ዝንበቡን ብዝተሳለጠ መንገዲ ኣብ ሓደ ማዕከን ንምክትታል ኩሉኹም ተጠቀምቲ ኣንድሮይድ ኣፕሊኬሽን ተዳሊልኩም ስለዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም ብተወሳኺ ኣብ ዩቲዩብ ዝርከብ ቻነል ኣልኮምፒስ ትግርኛ ኣባላት ብምዃን ሳብስክራይብ ጌርኩም ተሳታፍነትኩም ከተረጋግጹ ንሓትት እዚ ድሕሪ ምባል ንምክትታልኩም እንዳመስገንኩ ንሎሚ ዓርቢ ዝተዳለወ ናይ ዜና መሰናድኦን በዚ ወዲእና ኣለና ብሩኽ ናይ ቀዳመ ሰንበት ጊዜ ክገብረልኩም እንዳተመነኹ ኣብ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ ንራኸብ ሰላም ደሓንቀኒ እዩ